منة المنان، قد جاء يحمل منحة الرضوان. أهلا هلالك هل فاجتاح الدجى، والنجم سر فزاد باللمعان. قد خص من بين الشهور. الحمد لله رب العالمين، والصلاة والسلام على أشرف الأنبياء والمرسلين محمد وعلى آله وصحبه ومن تبعهم بإحسان إلى يوم الدين. إخواني وأخواتي في الله، أسأل الله جل وعلا أن يجعلنا مباركين أينما كنا، وأن يتقبل منا الصيام والقيام وسائر الأعمال. መጀመርታ ኩሉ ሻዕ እንታይ ይብል፣ እቲ ንያና ንረቢ ስብሓነ ወተዓላ ክኸውን ኣለዎ። እዚ ኩሉ ኣዕማል ረመዳን ንጾሞ ዘለና፣ ንገብሮ ዘለና፣ ነስኣል ላህ ስብሓነ ወተዓላ፣ ያኒ ረቢ ብኸይር ክኸትመልና፣ ክቕበሎ፣ ቅቡል ክኸውን እዚ ጾምና፣ እዚ ኩሉ ኣዕማል ሳሊሓ ንገብሮ ዘለና ኣብ ረመዳን መጀመርታ፣ ያኒ ንረመዳንን ንኻልእ መዓልቲ እውን ክኸውን ኣለዎ። ያኒ ኩሉ ሻዕሲ ናብ ረቢ ኣብ ረመዳን ጥራሕ ክንቀርብ የብልናን። ኩሉ ሻዕ ክንቀርብ ኣለና፣ ክንፍትን ክንቀርብ ኣለና ናብ ረቢ። ከመይ ማለት እዩ? እቲ ኣዕማል ሳሊሓት ሲ ብጀካ ኣብ ረመዳን፣ ብጀካ ሱቕ ኢልካ፣ ያኒ፣ ረመዳን ተመጽያ ኩሉ ኣዕማል ሳሊሓ ይገብር ይብል። ረመዳን ተኸይዳ ኸ፣ ኸላስ ኩሉ ሰብ ኩሉ ነገራት ይገድፍ። ምን ኣወሊሃ እቲ ቁርኣን። ገሊኦም ድማ ረቢ ህድዮም ሰላት ይገድፉ። ገሊኦም ኣብ መስጊድ ምምጻእ ይገድፉ። ገሊኦም እዚ ከምቲ ዝበሎ ሰለፍ፣ ፈረቡ ረመዳን ሁወ ረቡ ሻዕባን ወረቡ ሸዋል። እቲ ረቢ ናይ ረመዳን ረቢ ናይ ኩሉ ዋርሕ እዩ ስብሓነ ወተዓላ። ዋ ከምዚ ኩሉ ሻዕ ዘይንስሕቶ እውን መዓሰይ ናብ ዓዲ ኣኺራ ከም ንኸይድ፣ መዓሰይ ከም ንመውት ኣይንፈልጥን ኢና። ሙምኪን ጼምካ ኣብ ረመዳን ድሕሪኡ ኣብ ሸዋል ድዩ፣ ኣብ ዙልቅዕዳ ድዩ፣ ዙልሕጃ ትመውት። እሞ ጼምካ ኣብ ረመዳን ገዲፍካዮ፣ እቲ ካልእ ኣዋርሕ ደ ከምዚ ኢልና ክንሓስብ ኣለና። ድሕሪኡ ብዛዕባ ሙፍጢራት ኣሰውም እንታይ እዩ ዘፍጥር ኣብቲ ዝሓለፈ ደርሲ ተዛሪብና ነርና። ሎሚ ብዛዕባ ያኒ እንታይ ሽሩጥ ኣለዉ? እስኻ ሕጂ እዚ ሙፍጢራት ብጀካ ኣልሐይድ ወኒፋስ፣ ብጀካ እቲ ኣልሐይድ ወኒፋስ ሽሩጥ ኣለዎ። ያኒ ሐይድ ወኒፋስ ወላ ሓንቲ ሽሩጥ የብሉን። መታ ማ ወሪድዋ እቲ ሐይድ ኣው ሓሪሳ ኣፍጢራ ማለት እያ። مثل وهي الجماع ኢልና والإنزال، إنزال المني بالمباشرة ኣው ብገለ ተግባር ትገብር መኒ ከተውርድ፣ والأكل والشرب وما بمعناهما والحجامة والقيء ተምላስ። እዚ ኩሉ ተግባራት እቲ ጾምካ ዘፍርስ ክትገብሮ እንከለኻ ላቡድ ሰለስተ ነገራት ምስአን ክማልኣ ኣለዋ ምእንታን ኣፍጢርካ ክትበሃል። እንታይ እየን ንሳተን? ዓሊመን ፈሊጡ። ያኒ ገሊኡ ኣሎ ሕጂ መሰለን ድሕር ሓሲብና መሰለን እዚ ሓደ ሙስሊም ጀዲድ እዩ፣ እሱን ሰበይቱን ሙስሊሚን ጅዱድ እየን። ጽሙ ረመዳን ሕራይ ክንጸውም ኢና ኢሎም። ሽዕኡ ንግሆ ምስ ተስኤ ምስ ሰበይቱ ደቂሱ ኣይፈልጥን እዩ ከም ዘፍጥር። እዚ ኣይፍጥርን እዩ። ላዝም ይኩን ዓሊመን ዛኪረን። ከምቲ ዝበልናዮ እንድሕር ሰቲኻ፣ በሊዕካ፣ ረሲዕካ፣ ሙኽታረን፣ ያኒ ገይር ሙጅበር፣ ኣይተገደደን። ሙምኪን እስኻ ሕጂ ብጠበንጃ ድዩ ብታይ ዝበሃል ብስላሕ ኣብ ርእስኻ ሓፍ ኣቢሉ ብላዕ ስተይ ኣው ገለ ግበር ብለካ እንድሕር ጌርካ እዩ ሙጅበር ከይትቕተል ፈሪህካ እዚ ኣይብለካን እዩ። እንታይ ይብል ኣሎ? الشرط الأول أن يكون عالما، فإن كان جاهلا لم يفطر، لقوله تعالى في سورة البقرة: ربنا لا تؤاخذنا إن نسينا أو أخطأنا. فقال الله سبحانه وتعالى: قد فعلت. እዚ في الحديث رب سبحانه وتعالى لما قال: ربنا لا تؤاخذنا إن نسينا أو أخطأنا، قال الله جل وعلا: قد فعلت، أي ما أؤاخذكم، يعني ዘንቢ የብልኩምን ይብለና ኣሎ ስብሓነሁ ወተዓላ። وقوله سبحانه وتعالى: وليس عليكم جناح فيما أخطأتم به ولكن ما تعمدت قلوبكم وكان الله غفورا رحيما. ገለ ዘንቢ የብልኩም፣ ليس عليكم جناح ما تؤاخذون فيما أخطأتم به፣ ተጋጊኻ ዝገበርካዮ ما عليك إثم، ولكن ما تعمدت فعله. ፈሕጂ እስኻ ከምዚ ዝበልናዮ ኣስላማይ ሓድሽ ኮይኑ ما يعرف مفطرات الصوم፣ እዚ ኩሉ ከይዱ ይበልዕ ኣው ይሰቲ ኣው ምስ ሰበይቱ ደቂሱ ኣው ኣምሊሱ ኣው ዝኾነ ካብቲ ኣሕካም ዝበልናዮ እንድሕር ከይፈለጠ ገይርዎ فلا إثم عليه ኢልካ። يقول: وسواء كان جاهلا بالحكم الشرعي مثل أن يظن أن هذا الشيء غير مفطر፣ ከምዚ ዝበልናዮ ሓድሽ እስላማይ ኮይኑ ኣይፈልጥን እዩ። ኣው እስላማይ፣ طبعا እቲ እስላማይ ما أظن ሓደ እስላማይ ይስሕት إنه الجماع مفطر في نهار رمضان። እዚ أظنه مما يعني أجمع عليه الناس أجمع عليه። لكن بعض الأحكام ከም ተምላስ ዓይነት፣ ከም ገለ ዓይነት ኣይፈልጥን ኸውን፣ ኣው ከም ማሕጎማ ممكن ربما ኣይፈልጥን፣ ከምኡ ኸውን ማለት እዩ። أو جاهلا بالحال كذلك، يعني سواء جاهل بالحكم الشرعي أو جاهل بالحال። ከመይ الصبح ጋና يعني الصبح ኣይኣተወን። ገሊኦም ኣለዉ ዓድታት ኣዛን ዘይሰምዑሉ ኣለዉ ዓድታት። ممكن الحمد لله ኣብዚ ዓዲ እስላም ንቕመጥ፣ ኩሉ الصبح ክእዝን ከሎ خلاص ኩላ ሰብ ጠጠው ትብል፣ الله أكبر ክብል ከሎ ትሰምዕ፣ توقف صيامك። ላኪን ገሊኡ ኣሎ ዓድታት ብሰዓታት እዮም ዝርእዩ። ስለ መስጊድ ኣው ድማ ኣብ ሓደ ዓዲ እንድሕር መስጊድ ቀረባ ዘይብልካ ክትሰምዕ ኣዛን ዘይትኽእል ኮንካ ላቡድ ዋ ጋና መሲልካ ተሲእካ ኣው ኣሕያነን እንታይ ይኸውን መሰለን ይድቅስ ዶ ሕጂ እታ ሰዓት ኣብ ፍሉይ ሰዓት ገይርዋ ኣሎ ክትስእ ምእንታን ኣይሰማዓን። ሽዑ ከም ብሓድሽ ምስ ደገመት ድሕሪ ኣዛን ኣይሰምዐን እቲ ኣዛን፣ ጋና ኣይኣዘነን መሲልዎ ተሲኡ በሊዑ። እዚ ወላ ሓንቲ የብሉን። ሊኣኑ ከም ደኣተወ ወቕቲ ኣይፈለጠን። أو يظن أن الشمس قد غربت فيأكل። ኣው ፀሓይ ዓሪባ ኢሉ ኸላስ ኣው መቕሪብ ኣዚኑ መሲልዎ። ገሊኦም መሰለን ሕጂ እቲ ሞባይል ናቱ ይእዝን። ፈሕጂ እንታይ ይመስሎ? እቲ ሞባይል ድማ ቅድሚኡ ብ5 ደቂቕ ዶ ብ10 ደቂቕ ይእዝን ገሊኦም ኣለዉ። ፈሕጂ ዝኣዘነ መሲልዎ በሊዑ። ፀሓይ ዝዓረበት መሲልዎ በሊዑ ኣብቲ ዓዲ ኣዛን ደይስምዓሉ። ሽዑ እንታይ ርኢ ተበለ ተረጋገጸሲ ከም ደይኣዘነ ፈሊጡ። فهذا كذلك يكمل صومه፣ ጠጠው ይብል ስጋዕ ፀሓይ ዝዓርብ፣ ፀሓይ ትዓርብ ሽዑ የፍጥር ማለት እዩ። في عهد النبي صلى الله عليه وسلم፣ እዚ ነገራት ዝኾነ ማለት እዩ። في الصحيحين من حديث أسماء بنت أبي بكر እንታይ ትብል؟ رضي الله عنهما قالت: أفطرنا في عهد النبي صلى الله عليه وسلم يوم غيم ثم طلعت الشمس. في عهد النبي صلى الله عليه وسلم ሲ ሓንቲ መዓልቲ ደበና ኮይኑ፣ ደበና ኮይኑ ፀሓይ ዝዓረበት መሲልና ኣፍጢርና። ሽዑ እቲ ደበና ተኸደሲ እንታይ ኮይኑ? ፀሓይ ጋና ኣይዓረበትን ትብል ኣላ ኣስማእ رضي الله عنها. ولم تذكر፣ እንታይ ይብሉ العلماء? ولم تذكر أن النبي صلى الله عليه وسلم أمرهم بالقضاء، أمرهم بالقضاء. ويقول شيخ الإسلام ابن تيمية: لكن متى علم ببقاء النهار وأن الشمس لم تغب أمسك حتى تغيب. ማለት ሲ ስኻ ሕጂ ከምዚ ኮይንካ ፀሓይ ዝዓረበት መሲልካ ኣፍጢርካ፣ ሰዋእን ብደበና፣ ሰዋእን ከም ዝበልናዮ ደቂስካ ተሲእካ፣ ኣው ብዝኾነ ዝተፈላለየ ነገራት ሸርዒ ነገር ዝኾነ እንድሕር ፈሊጥካ፣ ሽዑ ተፈሊጥካ፣ ላ ወላሂ ከምዘይዓረበት ፀሓይ ፈሊጥካ እንታይ ትገብር? ትምስክ፣ ጠጠው ተብሎ ትበልዒ፣ ምብላዕ ጠጠው ተብል፣ ስጋዕ ፀሓይ ትዓርብ። ሽዑ እንታይ ትገብር? ሽዑ ተፍጥር። ወከዛሊክ ሓታ ከምቲ ዝበልናዮ ኣብ ሰላት ኣልፈጅር ኣብ ምፃም ስኻ ዘይኣዘነ መሲልካ ገሊኡ ኣሎ። ምስቲ ከምዚ ዝበልክዎ ቅድሚ ኣዛን ክትስኤ ኢሉ የብላ እታ ሰዓት ይመልኣ። ተረኣየ ሽዑ ደንጉያ ተስስኦ ኣው ኣይሰምዕን። ሽዑ ድሕሪ ኣዛን ይስእ፣ ተስኡ ይበልዕ። ሽዑ ድሕሪ ቁሩብ ኢቃመት ሰላ ሰምዕ። እንታይ ይገብር ኣለዎ? ጠጠው የብል ጾሙ። እቲ ጠጠው የብል ምብላዕ ሽዑ ጾሙ ይምልእ። كذلك من الشرط الثاني፣ ካልኣይ ሸርጢ ኢልና፣ أن يكون ذاكرا፣ እንዳተዘከረ ከይረስዐ። لأن النبي صلى الله عليه وسلم قال: من نسي وهو صائم فأكل أو شرب فليتم صومه فإنما أطعمه الله وسقاه، متفق عليه. እንታይ ይብል ኣሎ ዓለይሂ ሰላም? መን ነስያ፣ ረሲዕዎ። ገሊኡ ኣሎ፣ ካሰተን ኣብ ምንታይ ይኸውን እቲ ምርሳዕ? ፊልጋልብ፣ ኣብ ናፊላ ክፀውም ከሎ ኩላ ሰብ ኣፍጢራ ኣላ። ሕጂ ፅባሕ ሶኒ ክፀውም እየ ኢለ መተለን፣ ኣው ፅባሕ ሓሙስ ክፀውም እየ ኢሉ ነይቱ፣ ዳሕራይ እስትዕዳድ ገይሩ ምስ ወፀ ከምቲ ዝለመዶ ከይዱ ቆሪሱ ሰትዩ ኣቢሉ ሽዑ ትዝ ኢልዎ ጸይሙ ከም ዘሎ። فقال النبي صلى الله عليه وسلم: فليتم صومه فإنما أطعمه الله وسقاه. ረቢ እዩ ኣብሊዕዎ ኣስትይዎ፣ ኸላስ ጾምካ መልእ ኢሉ። لكن في مسألة الجماع اختلف العلماء، هل ممكن الإنسان يجامع وهو ناسي؟ ረሲዑሲ ይጃምዕ፣ هل ممكن؟ ممكن قالوا بعضهم، وبعضهم قال لا يمكن، لكن الإنسان يحذر، لأنه هذه المسألة صعبة شوية. الشرط الثالث والأخير እሱ ድማ أن يكون مختارا، يعني ብሓይሊ ኣይከውንን። ከምዚ ገሊኦም ሙጅሪሚን ሙምኪን ሕጂ፣ ኣብ ዓድታት እንድሕር ኣሎ ከተፍጥር ኣለካ፣ ብሓይሊ ተፍጥር ሒዞም እንታይ ይበሃል? ላ፣ ከምዚ ገይሮም ክቐትልዎ ደልዮም፣ ኣው ኣቢሎም ኣፍጥር ተኢሎምኻ ተፍጢርካ ዘንቢ የብልካን ትምልእ ጾምካ። ላኪን ወይ ተፍጥር ወይ ካብ ስራሕ ክንሰጎካ እዮም ተኢሎምኻ ከተፍጥር የብልካን። እዚ ስኻ በይነ ዱንያ ወልኣኺራ ትሓርያ ኣለኻ ማለት ኢኻ። ፈርድ ስለ ዝኾነ፣ ወላሂ ኣነ ክጸውም እየ፣ ከፍጥር ተልካኒ ኣየፍጥርን እየ፣ ገዲፈልካ ስራሕካ ክኸይድ እየ ክትብል ኣለካ። نسأل الله سبحانه وتعالى أن يوفقنا وإياكم إلى ما فيه الخير والصلاح، وأن يتقبل صيامنا وقيامنا وصالح أعمالنا، إنه ولي ذلك والقادر عليه. صلى الله وسلم على عبده ورسوله محمد. والسلام عليكم ورحمة الله وبركاته. رمضان أقبلت منة المنان، قد جاء يحمل منحة الرضوان. أهلا هلالك هل فاجتاح الدجى، والنجم سر فزاد باللمعان.